ኣሕዋተይ ኣብ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ከዓኒ መሃሪ ዝብላ እያ። ብዛዕባ ወርቂ ሒዝና ክንገይሽ ወይ ድማ ኣብ ነብስና ተኸዲንናዮ ክንገይሽ ከለና እንታይ እንታይ ክንጥንቀቕ ኣለና ትብል እያ ማለት እዩ። ሓደ ሓውና ኣብዚ ቀረባ ግዜ ኣመሓዳሪ ትብል ዩቲዩብ ዘላቶ ኣብኡ ብዛዕባ ሓንቲ ሓፍትና ወርቃ ኣብ ገዛኣ ዝተሰረቀ ኣምፂ ነይሩ። ኣብኡ ከዓ ናይ ሓደ ኮመንት ይረክብ ኣለኹ ማለት እዩ። ኣጋጣሚ ናይ ሓንቲ ሓፍትና ወርቃ ዝወሰዱላ ኣብ ሬድ ዞን እያ ትብሎ። ሬድ ዞን ከዓ ኣነ ኤርፖርት ማለታ እዩ። ሶ ይኸውን ይብል ማለት እዩ። ብሓፂሩ ግን መንግስቲ እቲ ብምሉእ ወርቂ ምስኣ ዝነበረ ወሲዶምላ፣ ብልዕሊኡ ከዓ 12,000 ክሮና ቀፂዖማ። ቀፂዖማ ማለት ከዓ 1,023 ኦይሮ ክትብሎ ትኽእል ኢኻ እቲኦም ኣብ ኣውሮጳ ዘለኹም። ሶ እዚ ከዓ እቲ ወርቃ ግን ኣይመለስዎን። እቲ ወርቃ ከዓኒ ሰምታይ ኣይመለስዎን። እዚ እዩ እቲ ሕቶ። ሓሳብ ግን ከዓ ኣምፅያትሎም እያ፣ ናይ ብሓቂ ናታ ምዃኑ ከዓ ኣምፅያትሎም እያ። ኦኬ፣ ስለምንታይ ብምሉኡ ዘይመለሱላ? እዝን እዝን ክብል ኣይክእልን እንዴ፣ ግን ብሓፈሻዊ እንድሕር መዓስ እዮም ክወስዱልካ ዝኽእሉ በብሓደ ክገልፀልኩም ይደሊ ማለት እዩ። ሶ ወርቂ ሒዝና ክንገይሽ ከለና ቀዳማይ ነገር ውሱን ዋጋ ጥራይ ዝፍቀደልና። እዚ ከዓ ካብ ዓዲ ናብ ዓዲ ክፈላለ ይኽእል እዩ። ኣብቲ ኢንተርኔት ክንረኽቦ ንኽእል ኢና። ናይ ዞል ንኣብነት ድዋን፣ እቲ ዞል እቲኦም ኣብ ኤርፖርት ዘለዉ ማለት እዮም። እቲኦም ክንደይ ኣቑሑት እቲኻ ክንደይ ተውፅእ ኣለኻ ዝብሉ ማለት እዩ። ተረዲኹምኒ? ቀረፅ ከፊልካ ኣሎ ዲኻ? ቀረፅ ዝኽፈለሉ ኣቑሑት ድዩ? እቲኦም ዝፍትሹኻ ማለት እዩ። ሶ ወርቂ ከዓ ከም ገንዘብ እዩ ዝቁፅር። ገንዘብ ክትወስድ ከለኻ ቅድሚ ሕጂ ቪድዮ ሰሪሐ ነይረ፣ ናይ ገንዘብን ወርቅን ወይ ዝኾነ ነገር ናብ ወርቂ ክልወጥ ዝኽእል እንታይ እንታይ ኣብ ሻንጣኻ ክሳብ ክንደይ ዓቐን ካብ ሓደ ሃገር ክተውፅእ ይፍቀደልካ። ኣብ ውሽጢ ኣውሮጳ ዲኻ ዘለኻ ወይ ድማ ናብ ወፃኢ ካብ ኣውሮጳ ኢኻ ትኸይድ ዘለኻ ከማን ወሳኒ እዩ። ስለዚ እሳ ሕጂ ካበየናይ መገሻ እያ ትመፅእ ነይራ፣ ትወፅእ ድያ ነይራ ወይ ትኣቱ ድያ ነይራ ናብ ኣውሮጳ ክፈልጥ ኣይክእልን እየ። እዚ ክብሎ ኣለኒ ማለት እዩ። እዚኢታት ክፈልጦ ኣይክእልን እየ፣ ግን ብሓፂሩ እቲ ሕግታት ክነግረኩም እየ። ንኣብነት እስኻ ወርቂ ሒዝካ ክትመፅእ ከለኻ እቲ ወርቂ ኣበይ ገዚእኻዮ? ሓድሽ እንድሕር ኮይኑ ሪሲት የድልየካ እዩ። ካብ ካልእ ሃገር እንድሕር ገዚእኻዮ ከዓ ውሱን ዓቐን ጥራይ ዝፍቀደልካ፣ ብርኪ ኣብዚ ዓዲ ክትገዝኣሎም እዮም ዝደልዩ፣ ቀረፅ ክትከፍል ብምሉኡ እዮም ዝደልዩ። ካብኡ ንላዕሊ እንድሕር ኮይኑ ብጠቕላላ ከዓ ሓድሽ ድዩ ኣረጊት ድዩ ውሱን ዓቐን ጥራይ ዝፍቀደልካ። እሞ እዚ ሓድሽ ክንድዚ እዩ ዝፍቀደለይ እሞ እዚ ኣረጊት ከዓ ክንድዚ እዩ ዝፍቀደለይ ከዓ ከይትርድእዎ። ብጠቕላላ ውሱን እዩ ዝፍቀደልካ። ሓድሽ እንድሕር ኮይኑ ከማን ውሑድ ዓቐን እንድሕር ኮይኑ ምስ ሓሳቡ ሓደ ኣይብሉኻን እዮም። እንድሕር ብዙሕ ዓቐን ኮይኑ ግን ክሓቱኻ ይኽእሉ እዮም። እዚ ከዓ ክትሓቱ ኣለኩም ቅድሚ ምኻድኩም ክንደይ ይፍቀደለይ ወይ ደዊልካ ክትሓትት ትኽእል ኢኻ። ግን ኣብ ኢንተርኔት ከማን ሊስት ኣሎ ብዛዕባ ኩሉ ቡን ድዩ ገለ ድዩ ኩሉ ኣቑሑት እቲ ናብ ገንዘብ ክትቅይሮ ትኽእል ማለት እዩ። ያው በርበረ ድዩ ቅድሚ ሕጂ ብካልእ ቪድዮታት ከማን ገሊፀዮ ኣለኹ። እዚኢታት ኣብዚ ቀረባ ግዜ ቪድዮ ዝስራሕዋ ከማን ከምኡታት ነይርዋ። ፈትሽዎ እቲ ናይ ገንዘብ ዝብል ፕሌይሊስት። ኦኬ፣ ሕጂ እቲ እንድሕር ረኺቦምኻ ዘይነገርካዮም ከዓኒ ካልኩሌት እዮም ዝገብርዎ። ክንደይ ዋግኡ ይኸውን እንድሕር ዘይመዝገብካዮ እቲ ኣቕሓ፣ ሽዕኡ ቀረፅ ክፈል ብልዕሊኡ ክብሉኻ ክእሉ እዮም። ድማ ከዓ እንታይ ዝበሃል፣ መቕፃዕቲ ስለ ዘይነገርካዮም ከዓ ብልዕሊኡ መቕፃዕቲ ክቐፅዑኻ ይኽእሉ እዮም። እዚ ክትእትዎ ከለኻ ማለት እዩ። ክትወፅእ ከለኻ ከዓኒ እዚ ናተይ እዩ እሞ ሒዘዮ ናብ ዓዲ ክኸይድ እየ ወይ ናብ ካልእ ዓዲ ክኸይድ እየ እንድሕር ኢልካ፣ ክትወስዶ እንድሕር ኣፍቂዶምልካ ግን ወሲድካዮ ክትወስዶ ይፍቅዱልካ እዮም። ግን ካበይ ከም ዘምፀኻዮ እቲ ገንዘብ፣ መዓስ ከም ዝገዛእኻዮ፣ መዓስ ከም ዘጥረኻዮ እቲ ኩሉ ሓሳብ የድልዮም እዩ ማለት እዩ። እቲ ሓሳብ ናይ እቲ ወርቂ ጥራይ ኣይኮነን ዘድልዮም፣ ናትካ ገንዘብ ምዃኑ። ንኣብነት ዕለት ክንድዚ ካብ ባንክ ናተይ ኣውፅኤዮ ብጥረ ገንዘብ ከዓ ከፊለዮ ኢልካ ክትነግር ትኽእል ኢኻ። ኣብዚ እዋን እዚ ንኣብነት ሕጂ ክሳብ ውሱን ዋጋ ጥራዩ 2000፣ ኣብ ካልእ ቪድዮታት ገሊፀዮ ኣለኹ፣ ኣብ ናይ ጀርመን ማለት እዩ፣ ከባቢ 1999 ጥራይ ዝፍቀደልካ ብጥረ ገንዘብ ክትገዝኦ። ልዕሊ 1999 እንድሕር ኮይኑ ከዓ ክስታይ እዚ ብናትካ ኣካውንት ጥራይካ ክትከፍሎ ዝፍቀደልካ እቲ። ስለዚ ስኒ ሕጂ ንኣብነት እስኻ ናይ 3000 ወይ 5000 ወርቂ እንድሕር ሒዝካ ትኸይድ ኣለኻ፣ እሱ ከዓ ብወረቐት ጥራይ ክትሪኦም ክኢልካ ካብ ናትካ ኣካውንት ከም ዘውፃኻዮ ክትሪኦም እንድሕር ዘይከኣልካ፣ ካበይ ኣጥሪኻዮ እዮም ዝብሉኻ? ካበየናይ ገንዘብ እዩ? ካብቲ ናትካ ኣካውንት እንድሕር ዘይኸፈልካዮ ንኣብነት ኣብቲ ግዜ እቲ ግን ኣይፍቀድን እዩ ከዓኒ ካብ 5000 እንድሕር ኮይኑ እቲአን 1999 ዘፍቅዱልካ ኸማን መረጋገፂ ካብ ናትካ ኮንቶ ከም ዘውፃኻዮ ክተርኢ ኣለካ። ይፍቀደልካ እንድዩ ብጥረ ገንዘብ ክትከፍሎ፣ ግን ካብ ምንታይ እዩ መፂኡ እቲ ገንዘብ? ትሕቲ 2000 እንድሕር ኮይነን ከማን ካብ ናትካ ኮንቶ ከም ዝወፀ ክተርእዮም ኣለካ። ታፍልገሸፍት እዩ ዝበሃል እዚ። ቅድሚ ሕጂ ኣብ ካልእ ኣምፅዮ ነይረ። እዚ ናይ ጀርመን እንድዩ። በጃኹም ኣብ ነናትኩም ዓዲ ረኣዩ። ፐርከ ኣብዚ ከዓ እቲኣ ሽሕን፣ ማለት እቲ ቁፅርታት ከም ንኣብነት ጥራይ ረኣይዎ። ግን ነብሲ ወከፍ ዓዲ ከዓ ነናቱ ሕጊ ኣለዎ ከምዚ ኢታት ክትብሎ ትኽእል ኢኻ። ሶ ስለዚ ኣብ ወርቂ ብሕልፊ ኣብዚ እዋን እዚ ከዓኒ እቲ ዋጋ ክትፈልጡ ዘለኩም ክሳብ እዚኣ ዓመት እዚኣ ጥራይ፣ ካብ እዚኣ ዓመት ትጅምር 2025 ክሳብ ሎሚ 45 ካብ ሚእቲ እዩ ወሲኹ ዘሎ ዋጋ ናይ ወርቂ። ተረዲኹምኒ? ዳርጋ ፍርቂ፣ 50 ካብ ሚእቲ ዳርጋ ወሲኹ ኣሎ። ብ100 ቅርሺ እንድሕር ገዚእኻዮ 145 እዩ ዋግኡ ሕጂ ኣብዚ እዋን እዚ። ተረዲኹምኒ? ከም ንኣብነት። ሶ ስለዚ እሳቶም ከዓ ሕጂ እንድሕር ረኺቦምኻ ናይ ቀደም ወርቂ ከማ እንድሕር ኮይኑ ብሕሱር ዝገዛእኻዮ በዚ ናይዚ ሕጂ ዋጋ እዮም ዝኸዱ። ተረዲኹምኒ? ክግምግምዎ ከለዉ እቲ እንድሕር ቀረፅ ዝኽፈል ኣለካ ማለት እዩ። ተረዲኹምኒ? ሶ ኣብ ከምዚ ብጠቕላላ ወርቂ ሒዝና ክንከይድ ከለና ፅቡቅ ጌርና ክርድኣና ኣለዎ እቲ ሕግታት ክትብሎ ትኽእል ኢኻ። ከምዚ ዝበልኩኹም እንድሕር ኣመዝጊብካዮ ክተሪኦም ኣለካ፣ እንድሕር ዘየመዝገብካዮም ከማን ረኺቦምኻ ከዓ ልክዕ ክተሪኦም ኣለካ። መረጋገፂ ኩሉ። ሕጂ ምናልባት ኣነ እንታይ ጠርጢረ ብዚኣ ሓፍትና ስለ በቲ ኮመንት ጥራይ ዝተዛረብና ልክዕ ክፈልጦ ይክእል እንድየ፣ ግን እንታይ ክኸውን ይኽእል ኣብኣ እቲ ክቪቱን እቲ ሪሲት ከም ዝኸፈለቶ ካብ እሳ ከም ዝኸፈለቶ ኣምፅኣትሎም ትኸውን ድሓር በርከ ክትገይሽ ከለኻ ከዓ ሒዝካዮ ትገይሽ ኒኻ ሓቀይ። ግን ብዝከኣል መጠን ከምኡ መገሻ እንድሕር ኣለካ ኣብ ኣትሊስት ብውሕዱ እቲ ኦሪጂናል ኣብ ገዛ ክትሓድጎ እንድሕር ደሊኻ ኣብ ናትካ ሞባይል ስኢልካዮ ኺድ፣ ኦሪጂናል ኣብ ገዛ ኣሎ። እንድሕር ዘይመዝገብ ግን ክተመዝግቦ ከዓ ሕሸካ ካብ መጀመርያ ጠጦ ከይበሉኻ። እንድሕር ጎደሎ ኮይኑ እቲ ዝፍቀደልካ ሕጂ ንኣብነት ኣብ ኖርወይ እንታይ ርኤ ኣነ በዚ ሰንክናታ ኣይፈትሸዮ ኩሉ ከምዚ ዝበለኩም ዘለኹ ናይ ኩሉ ሃገር ኣብ ኢንተርኔት ክትረኽቦ ትኽእል እንዲኻ። ኣብ ኢንተርኔት ዝረኸብክዎ እዩ። 500 ክሮና ጥራይ ዝፍቀደልካ። 500 ክሮና ከዓ ከባቢ 330 ክሳብ 400 እዩ። ከከም እቲ ናቱ ዋጋ ናይቲ ገንዘብ ከማን ይቀያየር እንድዩ። ንበሎ 400 እዩ። ግን እዚኣ ሓፍትና ልዕሊ 400 እዩ ነይርዋ። ሕጂ ኣብ ከምኡ እንታይ እዮም ዝገብሩ? እንድሕር ረኺቦምኻ 400 እዩ ንኣብነት ዝፍቀደልካ ንበሎ፣ ናይ 1000 ቅርሺ ከዓ ወርቂ ሒዝካ ትኸይድ ኣለኻ። ኣሎራ እቲኣ 400 የጉድልዋ ካብቲኣ 1000፣ ነቲአን 600 ተሪፈን ዘለዋ ከዓኒ ቀረፅ ክትከፍለለን ኣለካ። ብልዕሊኡ ከዓ መቕፃዕቲ ክትከፍል ኣለካ እንድሕር ዘይነገርካዮም ማለት እዩ። እንድሕር ነጊርካዮም ግን ከዓ ኣብ ክልቲኡ ከዓኒ መረጋገፂ የድልየካ እዩ። እንድሕር ነጊርካዮም ከዓኒ ከምኡ ማለት እዩ። ብዘይ መቕፃዕቲ፣ እቲ መቕፃዕቲ ኣየኽፍሉኻን እዮም። እቲ ካልኩሌሽን ናይ ካልእ ግን ሓደ ማለት እዩ። 400 የጉድልዎ፣ 400 ስለ ዝፍቀደልካ ንኣብነት 600 ከዓ ቀረፅ ክትከፍሎ ኣለካ፣ ግን ኣመዝጊብካዮ ኢኻ ንኣብነት። ተረዲኹምኒ? ስለ ኣብ ካልእ ሃገር ዝገዛእኻዮ ወፃኢ ካብ ኤውሮጳ ንኣብነት። ተረዲኹምኒ? ሶ እዚ ከዓ ብዘየገድስ ኣብ ነብስኻ ድዩ ዘሎ፣ ኣብ ባልጃኻ ድዩ ዘሎ፣ ኣገዳሲ ኣይኮነን። ንዕኦም ኣበይ ገዚእኻዮ ግን ኣገዳሲ እዩ። ኣብ ኤውሮጳ ዲኻ ገዚእኻዮ፣ ወጻኢ ካብ ኤውሮጳ ድዩ? እዚ ኸኣ ምስቲ ናይ ቀረጽ ካልኩሌሽን ዝተሓሓዝ ነገር እዩ። ብዙሕ ግዜ ሕጂ ኣብ ከምዚኦም ኣብ ኤርፖርት ሕጂ ብዝሒ ንመን ዓሌት እዮም ዝሓቱ ኣለዉ። ዓሌታት ዝሓትዎም ብዝያዳ ፕርከ እሳቶም ከኣ ቀንዲ ንሕና ወርቂ ስለ ንፈቱ። ኣባና ብዙሕ ሰሚዐ ኣይፈልጥን እየ። ኣብ በዓል እዚኦም ቱርኪ ግን፣ ዓረብ፣ እዚኦም ህንዲ፣ እዚኦም በቃ ኤሽያን፣ በዓልቲ ዓረብ፣ በዓል ቱርኪ፣ እዚኦም ኩላቶም ዝያዳ ኣብ ከምኡ ተረኺቦም ይፈልጡ እዮም። ቅድሚ ሕጂ ክንደይ ዶኩመንቴሽን ወይ ኣብ ዜና ትሰምዖ እንዲኻ፣ ብብዝሒ እንድሕር ኮይኑ ብሕልፊ፣ ወይ ዶኩመንቴሽን ኣሎ። በዓል እሳቶም ዝያዳ ይሕተቱ እዮም። ስለምንታይ ቱርኪ፣ በዓል ዓረብ፣ በዓል ህንዲ፣ ኩላቶም እዚኦም ኤሽያ ኸዓ፣ እዚኦም ኣፍጋኒስታን ድዩ ኩሉ፣ ፋር ኢስት ይኹን ገለ ኩላቶም፣ ኣብ መርዓ ገለ ንዕኦም ወርቂ ስኒ ዓቢ ክስታይ ኣለዎ፣ ናይ ባህሊ ትርጉም ኣለዎ። ተረዲኹምኒ? ሶ ኣብ መርዓ ናቶም ሕጂ ብብዝሒ ወርቂ ይወሃሃቡ እዮም። ካብ ፋሚሊ ድዩ፣ ካብ ሰብኣዮም ድዩ፣ ካብ፣ ማለትስ ኣብ ከምኡ ስኒ ከም ናይ ባህልና ይመሳሰል እዩ እቲ ባህልታት። ተረዲኹምኒ? ስለዚ እሳቶም ሕጂ ብዙሕ ግዜ ኣብ ዓዶም ብሕሱር ክገዝእዎ ይኸዱ። ሽዑ ኣብ ባልጅኦም ድዮም ኣብ ዝኾነ ሒዞሞ ኸዓ ይምለሱ። ብሕሱር ስለ ዝረኽብዎ ኣብ ዓዶም ወይ ከምቲ ከስርሕዎ ዝደልዩ ከስርሕዎ ድዮም ዝተፈላለየ ምኽንያት ኣለዎም። ሽዑ ብዙሕ ግዜ ኣብዚ ይሕተቱ ማለት እዩ። ስለ ዝጥርጠሩ ወይ ድማ ብካመራ በዚአን ስካን ዝገብርዎን ኣብቲ ኤርፖርት ድሮ ይፍትሽዎ ይርእይዎ፣ ሽዑ ጠጠው የብልዎም ማለት እዩ። ሃንደበት ቅድም ይሓትዎም፣ ኣለካ ድዩ ገለ ነገር ክተመዝግብ ትደሊ? ከምኡ ኢኻ ትሕተት መጀመርያ ግዜ እንድሕር ጠርጢሮምኻ ከማን። ሽዓኣ ኖኖ እንድሕር ኢልካ ግን ከም ዝሰረቕካ ኢኻ ትቑጽር። ግን ብሓፈሻዊ እሳቶም ከይሓተቱኻ ክተመዝግቦ ኣለካ። እሳቶም ምስ ሓተቱኻ እንድሕር እወ ኣለኒ ኢልካዮም ከማን፣ ፕርከ ክልተ ኣብ ኤርፖርት እንድሕር ኣስተብሂልኩም ክልተ ሪጋ እየን ዘለዋ። እቲኣ ሓንቲ ማዕጾ ንዘይብሉ ዝምዝገብ፣ እቲኣ ሓንቲ ማዕጾ ከዓኒ ዘለዎ ከመዝግብ ዝደሊ እያ። ክትርእይዎ ትኽእሉ ኢኹም፣ ክልተ ሸነኽ እየን ዘለዋ። ሕጂ ኣብቲኣ ሓንቲ ማዕጾ እንድሕር ኬድካ ምስ ሓተቱኻ ግን ተመሊስካዮም፣ ከም ከይመዝገብካዮ ክትሓልፍ ዝደለኻ ክቖጽሩኻ ይኽእሉ እዮም ማለት እዩ። ድሕሪኡ ከማን እወን ምስ ሓተቱኻ እንድሕር ኢሎምኻ። ስለዚ ብናትካ ወገን ክተመዝግቦ ኣለካ ወይ ባዕሎም ከይሰሓቡኻ ማለት እዩ። ሕጂ እዚኦም ከምኦም ሃገራት ከኣ ብዙሕ ግዜ እንታይ ይገብሩ? ወይ ንነብሶም ወይ ንክሸጥዎ ወይ ያ፣ ንዝኾነ ከም ይእትውዎ ናብ ኤውሮጳ፣ ቀረጽ ኣይከፈሉን ማለት እዩ፣ እቲ ዝግብኦም። ከምኡ ኸኣ፣ ከምዚ ዝብለኩም ዘለኹ፣ እቲ ልዕሊ እቲ ውሱን ዓቐን እዮም ዘምጹ መብዛሕትኡ ግዜ። ስለዚ እንታይ ክኸፍልዎ ኣለዎም እቲ ቀረጽ፣ እቲ ቀረጽ ከም ዝበልኩኹም፣ ከምኡ ኸኣ እቲ እንታይ ዝበሃል፣ እቲ ያ መቕጻዕቲ፣ ከምዚ ናይዚኣ ሓፍትና 12,000 ክሮና፣ ከምኡ ኸኣ እቲ ወርቂ ኸኣ ኩሉ ግዜ ይወስድዎ እዮም ክብል ኣይክእልን እየ። በርከ ብዙሕ ግዜ ብሕልፊ ተቐማጢ ጀርመን እንድሕር ኮንካ፣ እንተ ባዕልኻ ገዚእኻዮ ከማን ካበይ ኣምጺኻዮ እቲ ገንዘብ ኢሎም እዮም ዝሓቱኻ። እቲ ገንዘብ ስኒ ጸሊም ድዩ፣ ጻዕዳ ድዩ፣ እስኻ ኸ ካብ መንግስቲ ዲኻ ትነብር፣ ወይ ነብስኻ ዝኸኣልካ ሰብ ኢኻ ኣብ ዓዶም፣ ሰሪሕኻ ወፊርካ ትኣቱ ዲኻ? እዚ ገንዘብ ከ ናይ ብሓቂ ብጻዕዳ ስራሕ ዲኻ ኣምጺኻዮ፣ ወይ ጻዕዳ እንዳሰራሕኻ ብጸሊም ካልእ ስራሕ ስለ ዝነበረካ ኢኻ ኣምጺኻዮ? እዚ ኩሉ ፈተሻ ትኣቱ ማለት እዩ። እቲ ኣውስቱግ፣ እቲ ስቴትመንት ኦፍ ኣካውንት፣ እቲ ገንዘብ ከም መኣስ ከም ዘውጻኻዮ ከዓኒ ክተርእዮም ኣለካ ማለት እዩ። ኣሎ ግዜ ተኻቲዕኻ፣ ተኻቲዕኻ ወርቅኻ ክትመልሶ ትኽእል፣ ኩሉ እንድሕር ኣረጋጊጽካ ናይ ብሓቂ ናትካ ምዃኑ ብጻዕዳ ገንዘብ እንድሕር ገዚእኻዮ። እንድሕር ብጸሊም ገንዘብ ገዚእኻዮ መሲልዎም፣ እዚ ኸኣ ናቶም፣ እሳቶም እንድዮም ክስታይ ዝግምግምዎ ወይ ዝፈርድዎ፣ እቲ ወርቂ ናትካ ኣይኮነን። እንድሕር እዚ ስኒ ካልእ ኣታዊ ኣለዎ ከማን፣ እዚስ ልዕሊ ዓቐኑ እዩ፣ ክንድኡ ክህልዎ ኣይክእልን እዩ ኢሎም ገሚቶምኻ፣ ኣዋህሊለዮ ገለመለ ክትብል ከቢድ እዩ። በርከ መዓስ ኢኻ ኣዋህሊልካዮ? ካብቲኣ ናትካ ኣካውንት ክትወጽእ ኣለዋ ብሓጺሩ። ህያብ እዩ መጺእኒ ዶ፣ ዓርከይ ክንድዚ ገንዘብ ሂብኒ ህያብ ወይ ኣደይ ወይ ሓትነይ ዝበሃል ኣብ ከምኡ የለን ክትብሎ ትኽእል ኢኻ። ስለዚ እቲ መንግስቲ ሽዕኡ ይወስዶ፣ ኣብ ከምኡ ናትካ ኣይኮነን። ሽዑ እቲ ብልዕሊኡ ኸዓ መቕጻዕቲ ክትከፍል ኣለካ። እዚ እዩ እቲ ዘሕዝን። ወርቅኻ ብዓቢኡ ይጠፍእ ኣሎ። መቕጻዕቲ ክትከፍል ኢኻ። እቲ ወርቅኻ ከዓ ኣብ ናትካ ኣይኮነን ማለት እዩ። ስለዚስ ዓቢ ክስታይ ክሳራ ማለት እዩ። ብጠቕላላ ኣብ ወርቂ ኣካይዳና ክንጥንቀቕ ኣለና። ብሕልፊ ሕጂ ከዓኒ ስለ ማራ ከቢሩ ዘሎ እቲ መንግስቲ ከዓ ከምዚ ክረክብ ከሎስኒ ያ፣ ንዑስ ኣብ ሓደ ግዜ ክንደይ ይእትው ኣሎ ማለት እዩ ብሓፂሩ። ተረዲእኩምኒ? ስለዚ ኣብ ከምኡ ከዓ ዝያዳ እቲ ፈተሻ ድዩ ገለ ዝያዳ ከማን የብዝሕዎ እዮም። በርከት እቲ ዋጋ ከዓ ላዕሊ ስለ ዝኾነ፣ ሓደ ክልተ ሰባት፣ ክንዲዚ ወርቂ እንድሕር ረኺቦም ስኒ፣ ቀሊል ኣይኮነን። ኣብ መዓልታዊ፣ ክንድኡ ወርቂ እንድሕር ብኤርፖርት ድዩ ብገለ ረኺቦም ማለት እዩ። ነቲ ኣታዊ ነቲ መንግስቲ ማለት እዩ። ሶ፣ ኡንዳን፣ ገሊኡ ሰባት ከዓ ኣብ ገዛ ዝሸይጥ ኣሎ። እዚ ኸማን ሓደገኛ እዩ። በርከ ኣብ ገዛኻ ትሸይጥ እንድሕር ኣለኻ ብዙሕ ነገር ኣይተማልእን ኣለኻ። በቲ ኣይተመዝገበን፣ እቲ ናትካ ቢዝነስ በቲ ከዓ ሊቸንሳ የብልካን ማለት እዩ። ሊቸንሳ ክህልወካ ንኸምኡታት ከዓ ብዙሕ ነገር ክተማልኦ ኣለካ። ኣብዚ ሕጂ በብሓደ ክብለኩም ኣይክእልን እየ ደሓን፣ ማለት ክነውሕ እቲ ቪድዮ ኣድላይ ከዓ ኣይኮነን። ኩላትና ኣይኮናን ከምኡ ዱካን ክንከፍት ንደሊ። ከምኡ ከዓ እቲ ሕግታት ክትፈልጦ ኣለካ። ካብ ክንደይ ምስ ክትሸጠሎም ከለኻ እዩ ብባንክ መጻካ ዘለዎ። እስኻ ሕጂ ኩሉ እንድሕር ኣብ ገዛ ትሸይጥ ኣለኻስ፣ ብክስታይ ብጥረ ገንዘብ ኢኻ ትሸጦ ዘለኻ። ኩሉ ግዜ ብጥረ ገንዘብ ከዓኒ ኢኻ ትቕበል ዘለኻ። ብጥረ ገንዘብ ክትቅበል ከለኻ ግን ከዓ ንሰረቕቲ ብጸሊም ዘምጽዎ ገንዘብ ገንዘቦም ትሓጽበሎም ኣለኻ። እስኻ ወርቂ ትህቦም ኣለኻ። እሳቶም ከዓ፣ ገንዘቦም ኣባኻ ይሓጽብዎ ኣለዉ ማለት እዩ። ናብ ወርቂ ይቕይርዎ ኣለዉ። ኣይተመዝግቦን ከዓ ኣለኻ፣ ቀረጽ ኣይትኸፍልን ኣለኻ። እቲ ዶኩሜንቴሽን፣ ኣሎ፣ ፍሉይ ዶኩሜንቴሽን ክገብርዎ ዝግብኦም እዚኦም እንዳ ወርቂ፣ እሱ ከዓ ኣይተማልኦን ኣለኻ። ብርኪ ኣብ ገዛኻ ኢኻ ትሸጦ ዘለኻ። ንመን ኢኻ ትሸጦ ዘለኻ? ገለ ሽም ወላ ሓደ ኣይትሕዝን ኣለኻ። ልዕሊ 1999 እንድሕር ኮይኑ ኸማን። እዚኣ ናይ 10,000 ክባን ኣብቲ ካልእ ቪድዮ ዝበልክዋ ብርኪ ብዙሕ ሰብ 10,000 እዩ ዝፈልጥ። ክሳብ 10,000 እንድሕር ገንዘብ ሒዘ ኸይደ ኸማን ከምዚ ናይ ወርቂ፣ ከምዚ ዝበልኩም ጎደሎ እንዲብ ኩሉ ዓዲ፣ ኣብ ኤውሮጳ ከዓ ክሳብ 10,000 ክተውፅእ ትኽእል ኢኻ፣ እዩ ዝበሃል ምሽ፣ ግን 10,000 ኣይኮነትን። ልክዕ ከምዚኣ 9,999 እያ። ኣብቲ ካልእ ቪድዮ ጽቡቅ ገይረ ገሊፀ ኣለኹ። ኣብ ታሕቲ ክሓድገልኩም ክፍትን እየ። እቲኣ ናይ ቀደም ቪድዮ ክሳብ ሎሚ ከምኣ ትሰርሕ እያ። ሶ፣ እንዳን እዚ፣ እቲኦም እንዳ ወርቂ ንኣብነት ብዛዕባ እዚ ምሕጻብ ገንዘብ ድዩ ገለ ድዩ ብዙሕ ትምህርቲ ከማልእዎ ዘለዎ ኣሎ። ሕግታት ክፈልጥዎ ኣለዎም። ከምዚ ዝበልክኹም ልዕሊ 1999 እንድሕር ኮይኑ ናይ ግድን፣ ንመንግስቲ የመዝግብዎ እዮም። ትምዝገብ ኢኻ። ኣብ ሓደ ዶኩሜንቴሽን ትምዝገብ ኢኻ። መን ከም ዝኾንካ፣ ከም ዝገዛእኻ፣ ዕለት ክንድዚ ክንደይ ወርቂ ከም ዝገዛእኻ። ወይ ዝኾነ ኣብቲ እንዳ ወርቂ ዝርከብ ካልእ ኸማን ኤድል ሜታል ካልእ ኸማን ክኸውን ይኽእል እዩ። ልዕሊ እቲ ዋጋ እንድሕር ኮይኑ ልዕሊ 1999 ኣብቲ ዶኩሜንቴሽን ክትህልው ስለ ዘለካ፣ እንድሕር ኣብ ገዛ ትሸጦ ኣለኻ ግን ዶኩሜንቴሽን የብልካን፣ እዚ ረጅስትሬሽን የብልካን። ተረዲኹምኒ? እዚ ከዓ ዝተመሳሰለ ሕግታት ከዓ ኣብ ኩሉ ሃገር ኣሎ። ጥራይ እቲ ፍልልይ እቲ ቁፅሪ ክኸውን ይኽእል እዩ። ምናልባት ኣብ በዓል፣ I don't know፣ ኣይፈተሽኮን ሕጂ ኖርዌይ ትሕቲ 1999 ኦይሮ እዩ። ተረዲኹምኒ? ሶ እዚኢታት ክትሓትውሉ ኣለኩም። እቲ ቁፅሪ ኣብ ዝኾነ ቪድዮ ዝብለኩም እቲ ቁፅርታት ከዓ ናይ ሕጂ እየ ዝነግረኩም። ኣብ ጀርመን ንባዕሉ ኸማን ክጎድል ይኽእል እዩ ምስቲ ግዜ። ተረዲኹምኒ? እቲ ሕግስኒ ብሕልፊ ኣብዚ እዋን እዚ ከምዚኢታት ዓይነት ሕጊ ከዓ ቀቀልጢፎም እዮም ዝቕይርዎ። ሕጂ ካልእ ሓንቲ ኣብ መወዳእታ ሓንቲ ናይ ሓንቲ ጓል ዘጓነፋ ኣብዚ ቀረባ ግዜ ክነግረኩም እየ። ክትኣምኑኒ መታን እቲ ሕጊ ክሳብ ክንደይ ክስታይ ምዃኑ ንሓንቲ ጓል፣ ንሓንቲ ጀርመናዊት ኣብዚ ቫይራል ከይዳ ኣላ ኸማን ኣብዚ ሜድያ እንድዕል ርኢኹሞ ዲኹም ኣይረኣኹሞን? ኦኬ፣ ካልእ ከዓ፣ ኖ፣ ኖ፣ ንኣብነት እንታይ ክንገብር ኢና እሞ ሕጂ ንኣብነት፣ ሰብ ህያብ ሂብካ፣ ሓትንኻ፣ ሓፍትኻ ወይ ህያብ ኣሎ ምሽ? ነንሕድሕድካ ህያብ ትወሃብ ኢኻ ወርቂ ኣባና። ኣብኡ ኸማን ክትጥንቀቕ ኣለካ። ብብዝሒ እንድሕር ኮይኑ፣ ሓንቲ እንድሕር ኮይና ጸገም የብሉን እያ። ዋጋኣ ክትግምቶ ኣለካ። ጽባሕ ንግሆ እንድሕር ብዝኾነ ምኽንያት ኣብ ገዛኻ ኣትዮም ድዮም ገለ ካበይ ኣምጺኻ እንድሕር ተባሂልካ፣ ካበይ ከም ዘምጻኻዮ ክትረጋግጽ ኣለካ። ዝበለጸ ከማን ህያብ ትኹን ከማን እቲ ክቪቱንግ እንድሕር ኣለካ እዩ። ብሕልፊ እቲ ዋጋ እንድሕር ብዙሕ ኮይኑ እቲ ክስታይ እቲ ወረቐት ዝተገዝኣሉ። ኦኬ፣ ንህያብ ከምኡ ክትብል ሓቂ ሓይሽ ከቢድ እዩ። ንባዕለይ ህያብ ከምኡ ኣለኒ። ግን ሕጂ ምስዚኣ ቪድዮ እንዳሰራሕኽዎ እዩ ከማን መጺኒ ሓቂ ክብለኩም። ብርግጽ ጽባሕ ንግሆ እንድሕር ተሓቲተስ ወላ ሓደ ወረቐት የብልን፣ ግን ህያብ እዩ ነይሩ። ስለዚ ኣብ ከምኡ ከዓኒ ምናልባት ነቲ ሰብ እቲኣ ሪሲት ዶ ትህበኒ ትብሎ፣ እቲ ሰብ ዝገዝኣልካ ዘሎኸ ናቱ ገንዘብ ድዩ? ከም ዘውፅኦ ብናቱ ክስታይ ምስክር ኣለዎ ዶ? ንሱ ከማን ክሕተት ይኽእል እዩ። እዚ ሕጂ ኳሕኲሖም ኣብ ገዛኻ መፂኦም ዝሓቱኻ ማለት ኣይኮነን። ግን ብዝኾነ ኣጋጣሚ እንድሕር ከምኡ ኮንካ ግን ተሓቲትካ ኩሉ እንድሕር ዘየቕረብካዮ ናትካ ወርቂ ኣይኮነን። ከም ጸሊም ዘጥረኻዮ እዩ። ኮንፌስዮን ይበሃል፣ ይወስድዎ ማለት እዩ። ብእንግሊዝ ከማን ኮንፊስኬቲንግ እዩ ዝበሃል። ኣዞ ይወስድዎ በቃ ንመንግስቲ እዩ ማለት እዩ ብሓጺሩ። እዚ ኸዓ የሕዝን እዩ። ህያብ ድዩ መዘከርታ ድዩ ገለ ድዩ ተረዲእኹምኒ? ከምዚ ዝበልኩኹም ከዓ እቲ ዋጋን እቲ ብዝሕን እዩ ወሳኒ። ውሑድ እንድሕር ኮይኑ ኣይሓቱኻን እዮም፣ እንታይ ክሓትሉ ከም ዝብለኩም ዘለኹ። ብብዝሒ እንድሕር ኣዋርቕ ኣለና ኣብ ገዛ ግን ጽፉፍ ዶኩሜንቴሽን ክህልወና ኣገዳሲ እዩ። ሶ ከምኡ ከዓ ናይ ፋሚሊ ዝወረስናዮ ኣብዚ ዓዲ ብሓጺሩ ከማን ካልእ ሕግታት ኣሎ። እዚ ግን እቲ ክስታይ ከንውሖ እንድዩ ካልእ ኣርእስቲ እንድዩ እሱ ንባዕሉ። እንታይ ሕጊ ኸ ኣሎ ክንፈልጥ ዘለና? ህያብ እንድሕር ኮይኑ ከማን ካብ ውሱን ዋጋ ጥራይ እዮም ኣክሰፕት ዝገብርዎ ዝቕበልዎ። ልዕሊ ውሱን ቁጽርታት እንድሕር ኮይኑ ዋጋ እንድሕር ኮይኑ ክተመዝግቦ ኣለካ ህያብ ክንድኡ ከም ዝመጻካ። ባይ ዘ ወይ ከምኡ ከዓ ትሕቲ መንግስቲ እንድሕር ኣለኻ ሶቪዞ ዝኾነ ክስታይ ክተመዝግቦ ኣለካ። ኣብኡታት ከዓ ቁጽርታት ኣሎ። እቲ ህያብ ከዓ ካብ መን እዩ መጺካ? ካብ ኣቦኻ ኣዴኻ ድዩ? ካብ ዓባይካ ድዩ? ካብ ሓትነኻ ድዩ? እሱ ንባዕሉ እቲ ቁጽርታት ይቀያየር እዩ። ባይ ዘ ወይ እዚ ከዓ ካልእ ኣርእስቲ እዩ። ኣየናይ ህያብ ኢኻ ክንደይ ቀረጽ ትኸፍለሉ? ኣብ ገሊኡ ሽዑ ክሳብ ክንድዚ ይፍቀደልካ፣ ልዕሊኡ ዝመጽእ ግን ቀረጽ ክትከፍለሉ ኣለካ። ሽዑ ንጹር እዩ። ተረዲእኩምኒ? ግን እዚ ኢታት እንድሕር ከምኡታት ኣለኩም፣ ሓድሽ ቪድዮ ከምኡ ክሰርሕ ድየ ኤክስትራ ወይ ኣብ ኢንተርኔት ፈትሽዎ ወይ ድማ ያ፣ ከምዚ ጠበቓ እንድሕር ብብዝሒ ህያባት ወይ ገንዘብ ከማን እኳ ከም ህያብ ብብዝሒ እንድሕር ይመጺካ፣ ከምዚ ዝበልኩኹም መን ከም ዝሃበካ ወሳኒ እዩ። ሊስት ኣሎ። ምስ እንድሕር ልዕሊ እቲ ዝበሉኻ ኣብቲ ሊስታ ከዓ ክተመዝግቦ ኣለካ። ኤንድ መዓስ ኢኻ ክተመዝግቦ ዘለካ? ኤንድ ክንደይ ቀረጽ ክትከፍል ኣለካ? እሱ ኢታት ሊስት ኣሎ ማለት እዩ። እዚ ኣገዳሲ እዩ። ኤንዳን ካልእ ከዓ እዚ ካልእ ዘተሓሳስበኒ ንዓይ ከዓ ብዙሕ ግዜ ኣብ ቲክቶክ ድዩ ኣብዚ ሜድያ ብዙሕ ግዜ እንታይ ንርኢ፣ ገሊኦም ኣሕዋትና ወርቂ ዝሸጣ ኣለዋ። ወርቂ ሸይጠን ከዓ ኣብ ዋትስኣፕ ቁጽሪ ጥራይ ይጽሕፋ። ናይ ገሊኦም ብደንቢ ገዛ ኣለዎም፣ ሊቸንስ ኣለዎም። እዚ ኣሕዋትና ከማን ድኳን ኣለዎም ኣብቲ ሃገር ዝሸጥዎ ዘሎ። ገሊኦም ግን ኣብ ገዛ ኮይኖም እዮም ዝሸጥዎ። ኣብ ከምዚ ከማን ኣነ ኩሉ ግዜ ብዙሕ ሕቶታት እዩ ዝመጻኒ። እዚ ስኒ ሙሉእ ዓለም እዩ ዝሪኦ። እቲኣ መሓዛኻ ወይ እቲኣ ጓል ዓድኻ ካባኻ ክትገዝእ ዝደለየት ጥራይ ኣይኮነትን ትሪኦ። እዚ ሕጂ ምስዚ ኩሉ ሕጊ ርኢኹም ከመይ ይመስለኩም? ሓደገኛ ዶ ትብልዎ? ከመይ ትግምትዎ ንስኻትኩም ምስዚ ክስታይ? ስለዚስ ኣብ ከምኡ ከማን እንድዒ ክነስተብህል ኣለና ወይ ነቲኦም ከምኡ ዝገብሩ ዘለዉ እዚኣ ቪድዮ ስደዱለይ ከም ሓሳብ ጥራይ እንታይ እዮም ዝገብሩ ናቶም ውሳነ እንድዩ። እቲ ሕግታት ግን ኣብዚ ብዝያዳ ኣጥቢቖም እዮም ዝሕዝዎ ዘለዉ። ስለምንታይ እዮም ኣጥቢቖም ዝሕዝዎ ዘለዉ? ሕጂ ቅድሚ ሕጂ ከዓ ብዙሕ ነገር ሸለል ዝብልዎ ነይሮም እንድሕር ኢልና ከዓ ቀሊል እዩ። እቲ ንባዕሎም ገንዘብ ኣድልዮም ኣሎ። መብዛሕትኡ ሃገራት ዕዳ ኣለዎም ልዕሊ ዓቕሞም ማለት እዩ። ስለዚ በየን ገንዘብ ተኣትው ኢሎም ከዓ ይሓቱ፣ ይደልዩ፣ ይፍትሹ ኣለዉ ማለት እዩ ክትብሎ ትኽእል ኢኻ። ብዝያዳ ከዓ ይቋጻጸርዎ ኣለዉ። ኣባና ድዩ ኣብ ደቂ ዓዶም ሓደ እያ እቲኣ ሕጊ። ሶ ኣብ ከምኡ እዚኣ ክስታይ ክግበሩለይ ማለት እዩ፣ ሓግዙኒ። እቲኦም ከምኡ ትፈልጥዎም ከምኡ እዚኣ ስደድሎም፣ ባዕሎም ከዓ መሊሶም ዝያዳ ኢንፎርሜሽን የዋፅኦም ድዩ ኣይዋፅኦም ክረኽቡ ማለት እዩ። ካልኣይቲ ከማን ብዙሕ ግዜ ንዓይ ዘተሓሳስበኒ፣ እቲ ሕግታት እንድሕር ትፈልጦ ኮንካ ሓንሳ ሓንሳ ናብ ብዙሕ ሸነኽ ኢኻ ትሓስብ። ሓቂ ሓይሽ ሓንሳ ሓንሳ ዘይምፍላጥ ከማን ጥዑም እዩ። ከምዚ ኣብ ጀርመን ዝብልዎ "Was ich nicht weiß, macht mich nicht heiß" ማለት ስኒ እንድሕር ኣፍልጦ ብዙሕ ዘይብለይ ቀለውለው ዘብል ከዓ የብለይን ዓይነት ማለት እዩ ብትግርኛ። ኣይትሽገርን ኢኻ። ብዙሕ ከዓ እንታይ ይርኢ፣ ብዙሓት ግርማ ኣለዎ እንዶ ወርቅና ባህልና እዩ። ምስቲ ክዳውንትና ከዓ ፍሉይ ፅባቐ ኣለዎ፣ ግርማ ኣለዎ። በቃ ኣትራክቲቭ እዩ ንዝኾነ ሰብ። ግን ብብዝሒ ከዓኒ መዓት ወርቂ ተሸሊምና ንስኣል ንረኣይ፣ ላይክ ክንደይ ንወሃብ፣ ክንደይ ፎሎዋ ነጥሪ ብኡ ማለት እዩ። በቲ ሓደ ወገን ንኽትሪኦ ደስ ይብለካ፣ በቲ ሓደ ወገን ግን ከዓ የሰክፈካ ክብለኩም ይደሊ። ኣብዚ እዋን እዚ ሓደ ተጠማቲ ኢኻ ትኸውን፣ ካልኣይ ኣብዘይ ዓድኻ ኢኻ ዘለኻ፣ ሳልሳይ ካብ መንግስቲ ክትነብር ኣለኻ ዲኻ ወይ ትነብር ነርካ ከማን ኣብዚ ቀረባ እንድሕር ኮንካ ሕጂ ከዓ ትሰርሕ ኣለኻ፣ ኣብ ታርገት ክእትወካ ክእል እዩ። ራብዓይ ኣብዚ እዋን እዚ ከምኡ ኢልካ 10 ግዜ ኣብ ሶሻል ሜድያ ምውፃእ ኣነ ብዙሕ ፅቡቕ ኣይብሎን እየ። ብርከ ጥቓኻ ዘለዉ ከምቲ ኣነ ኣብ ርሑቕ ኮይነ ዝርእየካ ዘለኹ ጎረባብትኻ ከዓ ይርእዩኻ ኣለዉ። መዓልታዊ ኣበይ ትኣቱ ኣበይ ትወፅእ ከዓ ይፈልጡኻ ኣለዉ። ስለዚስ ባዕልኻ ዘይትደልዮ ነገር ትስሕብ ኣለኻ፣ ሰረቕቲ ክትብሎ ትኽእል ኢኻ። ኣብዚ እዋን እዚ እቲ ናይ ገዛ ገዛ ኣትዮም ዝሰርቁ ከማን ዝያዳ እዩ ካብ ናይ ቀደም። ብጠቕላላ እዚ ዝሓለፈ ዓመታት እንዳበዝሐ እዩ ዝመፅእ ዘሎ ክትብሎ ትኽእል ኢኻ። ስታቲስቲክ ኣሎ ናቱ ከማን። ብሕልፊ ኣብ ዶብ ዝቕመጡ ሰባት ከም በዓል ኣብ ሆላንድ ድዩ ኣብ ገለ ድዩ ዝያዳ እዩ። ኣብዚ ዓዲ ዝለዓለ መስለኒ ኖርወይ፣ ኖርድ ራይን ቬስትፋለን እዩ። ኣብዚ ናትና ዓዲ ኣብዚ ጀርመን ማለት እዩ እዚኣ ኣውራጃ። ብርከ ኣብኣ ሰሪቖምኻ ናብ ሆላንድ ድዮም ናብ ቤልጅየም ድዮም ናብ ሉክሰምቡርግ ድዮም ክትረኽቦም ከቢድ እዩ። ከምኡ ከዓ በቃ ኣብቲ ጫፍ ጫፍ ብብዝሒ ኣሎ። ኣብ ባያን ከማን ብርከ እሳቶም ከማን ናብ ፖላንድ ድዮም ናብ ገለ ክሃድሙ ይኽእሉ እዮም። እቲኦም ጫፍ ጫፍ ተዋሪዶም እዮም ጀርመናውያን። ሓደ መብዛሕትኡ ግዜ ከዓ ብዝረኣየን ብዝፈልጠካን ወይ ካብ ርሑቕ ዝረኣየካን ክንድኡ ከም ዘለካን እዩ ዝመፅእ ሰራቒ ናትካ። ዝበለፀ ዝወሓደ ሰብ እንድሕር ፈሊጡ እዩ እንታይ ከም ዘለካ፣ እንታይ ዓይነት ወርቂ ድዩ፣ ክንደይ ዓይነት ወርቂ ከም ዘለካ ባህሊት እየ ኣነ። እዚ ሕጂ ፅቡቕ እንዲዩ ክትሪኦ፣ ግን ባዕልኻ ብሕልፊ ኣብዚ እዋን እዚ እቲ ኢኮኖሚ ከምዚ ዘለዎ እንዳቐፀለ ዝኸይድ ዘሎ ንዓኻ ጠንቂ ክኾነካ ክእል እዩ ማለት ስኒ፣ ያ እቲ ዋጋ ከዓ እንዳላዓለ እዩ ዝመፅእ ዘሎ። ስለዚስ ነቲኦም ሰረቕቲ ከማን ዝያዳ እዩ ዘዋፅኦም። እቲ ሪስክ ላዕሊ ይኹን ክርከቡ እምበር እቲ ሃብቲ ከዓ ዘጥርይዎ እንዳላዓለ እዩ ዝመፅእ ዘሎ ብወርቅን ብገለን። መዓልታዊ ከዓ ንላዕሊ እያ ትኸይድ ዘላ፣ ገና ከማን ላዕሊ ክትከይድ እያ። ድሓር ካልእ መዓልቲ ከምፃልኩም እየ ናይ ወርቂ ንበይኑ መሊሰ። ኣብኡ ብዙሕ ክስታይ ኣሎ። ብዙሕ እንድሕር ተኸታቲልካስ የሰንብደካ እዩ። ከምዚ ቀልጢፋ ትኸይደሉ ዘላ ላዕሊ። ከምቲ ዋጋ ገንዘብና እንዳወጎደለ ዝመፅእ ዘሎ መዓልታዊ ወርቂ ዋጋ ከዓ እንዳላዓለ እዩ ዝመፅእ ዘሎ። ወርቂ ብሩር ከምኡ፣ ፕላቲን ከምኡ፣ ኩሉ እዚ ኤድል ሜታል ክትብሎ ትኽእል ኢኻ። ስለዚ ኣነ ኣብ ናትኩም ቦታ እንተዝኸውን እዚ ከምኡ ስእልታት ኣብ ዋትስኣፕ ድዩ ኣብ ዝኾነ ሶሻል ሜድያ ኣብ ፌስቡክ ድዩ እንተዝልገስካዮ ይሓይሽ ይብል ኣነ ማለት እዩ። ከምኡ ከዓ ካብ ኩሉ ካብ መንግስቲ ትነብር ከለኻ ብርከ ኣብቲ ፎርሙላ ከማ እንድሕር ሓቲት ኣስተብሂልኩም ፅቡቅ ጌርኩም ኣንብብዎ እቲ ፎርሙላ ኩሉ ዝብል ኣብ ብድሕሪት ክንደይ ሕግታት እዚ ኣነ ሕጊ ክነግረኩም ኖርማል ኣይድለየናን እዩ። ብርከ ኩሉ እቲ ሕግታት ኣብዚ በብሓደ ዘምፅኦ ዘለኹ ኣብቲ ፎርሙላ ብድሕሪት ክንደይ ገፅ እንዲዮም ዝሰዱልካ ኩሉ ፅሒፎሞ ኣለዉ። ስለምንታይ እዮም ከ ዝፅሕፉልካ? ኣይፈለጥኩን ነይረ ከይትብል ትፍርሞ ኸ ኣለኻ ከም ትፈልጦ። ብርከ ኣነ ገንዘብ የድልየኒ እዩ ካባኹም ክትብል ከለኻ እቲ ሕግታት ከዓ ኣብኡታት ኣለካ ወይ ክህቡኻ ከለዉ ከማን መሊሶም ከዓ መዓት ወረቐት ክሰዱልካ ከለዉ ፀወታ ኣይኮነን። እሳቶም በቃ ኣፍሊጥናካ ነርና እዮም ዝብሉኻ ዘለዉ። ብንእሽተይ ድዮም ፅሒፎሞ ብዓቢ ድዮም ፅሒፎሞ 10 ገፅ ድዮ ነይሩ ብኸምኡ ክተንብቦ ዘይከኣልካ ወይ ቋንቋ ስለ ዘይትኽእል ኣገዳሲ ኣይኮነን። ኣፍሊጦምኻ ከም ዝኾኑ ጥራይ እዮም ዝፈልጡ እሳቶም። ስለዚ እቲ ወርቂ ኣለካ ድዩ ሃብቲ ኣለካ ድዩ ኢለ ዝብሉ ብዘይ ምኽንያት ኣይኮነን። ኣነ ንባዕለይ ኣብዚ ንኣሕዋትና ኣብ ቤተሰብ ማለት እዩ፣ ዋ ኣነስ እዚኣ ወርቂ ክንድዚ ተሸሊምካ ምውፃእስ ደስ ኣይብልኒ፣ በጃኹም ኣልግስዎ ካብዚ ሶሻል ሜድያ፣ ካብ መንግስቲ ከዓ እስኻን ደቅኻ እንዳነበርካስ እንድዒ እቲኦም ዝሕግዙኻ ጀርመናውያን እንዲዮም ገለ ኸማን ንደቅኻ ድዩ ንገለ ኣብቲ ህይወትካ ዘለዉ ብትምህርቲ ድዮም ዝሕግዝዎም፣ ናብ ኩዕሶ ድዮም ዝወስድዎም፣ እሳቶም ንባዕሎም ስኒ ይርእይዎ ኣለዉ እንታይ ዓይነት ተኸዲንካ ኣብ ስእሊ ከም ዘለኻ። ደስ ይብሎም ይመስለኩም ንዕኦም? እሳቶም ንባዕሎም ክንድኡ ወርቂ ከማን የብሎምን ይኾኑ ወይ ክንድኡ ሃብቲ። ንዕኦም ግን ብዙሕ ዘለካ እዩ። ብሕልፊ እቲ ናትና ከዓ ከምዚ ክስታይ እዩ ኖ፣ ከምዚ ንእሽተይ ኣይኮነን እቲ ትኽደኖ። ስለዚ ኣነ ንባዕለይ ከምኡ ኢለ ዘጠንቀቅክዎ ሰብ ኣሎ፣ ሰባት ኣለዉ። ሓደ ሰብ ከማን ጥራይ ኣይኮነን። ግን እቲ ሰብና ግን ኣብ ከምኡ ከምዚ ዝቐናእኻሉ ድዩ ወይ ዘይደለኻሉ ብኽፉእ ተማኽሮ ዘለኻ ይመስሎ። ብጣዕሚ እዩ ዝገርም። ኣነ ግን ካብቲ ሓሳበይ ክወፅእ በቃ ፅባሕ ንኮ እንተገለ መፅኡ ክዝክርዎ ይኾኑ እዮም፣ ግን ኣይምፃእ ከዓኒ ትብል ማለት እዩ። ስለዚ ኣነ ከም ሓሳብ እዚኣ ክብለኩም ይደሊ። ንስኻትኩም ኣብዚኣ ሓሳብ እንታይ ትብሉ? እስከ ናትኩም ሓሳብ ንገሩኒ። ክሳብ ሕጂ ነቲኦም ዝበልክዎም ከምኡ ብኽፉእ እዮም ተቐቢሎሞ፣ ከምዚ ሕስድና ዓይነት ረኺቦሞ ብጣዕሚ ሰንቢደ። ግን ደሓን፣ ኣነ ከዓ ኣብዚ ቪድዮ ይነግረኩም ኣለኹ። ነቲኦም ብፅቡቕ ትቕበልዎ፣ ፅቡቕ ክትቅበልዎ ተስፋ ይገብር። እቲኦም ብጌጋ ትርድእዎ ከዓ ደሓን ኣምላኽ ይሓልወኩም፣ ኣብ ከምኡ ኣየብፅሓኩም ክብለኩም ይደሊ ማለት እዩ። ሶ እዚኣ እያ ሓንቲ። ካልእ ከዓኒ ኣብዚ ቀረባ ግዜ ዝተፈፀመ ናይ ሓደ ጀርመናዊ ከምኡ ምዚ ክስታይ ይመሳሰል እዩ። ኣጋጣሚ ናይ ከምኡ ሓደ ጎረቤቱ እዩ ከምኡ ተፈፂሙ ማለት እዩ። ኣብ ጎረቤት መቸም እንታይ ይብለኒ፣ ያ ሓደ ጎረቤተይ ነይሩ፣ ኩሉ እዚ ሙሉእ ገንዘቡ ስኒ እዚ ኢንፍሌሽን ስለ ዝበዝሐስ ኣብ ከምኡታት ፕላቲን፣ ወርቂ፣ ኩፓ ኤንድ እዚ ብሩር ኣብዚ ኤድል ሜታል እንድዩ ዝበሃል ኣብ ከምኡ ገንዘቡ ኣዋፊርዎ በቃ ኮሪዑ፣ ሕጂ ኣነ በጥ ኢለ ክድቅስ ይኽእል ኢሉ ሰኺሩ ኣብ ሓደ ባር ከምኡ ይዕሊሉ። በቃ ሕጂ ጥሮታይ ምስ ኣተኹ በብሓደ እሳትን እንዳሸጥኩ እየ ክነብር። ድሕሪ ሕጂ ገንዘበይ ኩሉ ኣብ ገዛ እዩ ዘሎ። ከምዚ ዶ ከምዚ ዶ ኢሉ ኩሉ ገሊፁ፣ እንታይ እንታይ ዓይነት ወርቂ ከም ዝገዝአ፣ እንታይ ዓይነት ገለ ምሻለኩም ዝተፈላለየ እንድዩ ዘሎ። እዚ ኣብኡ ኸማን ከም ዕላል ምስቲ ዝሰኸሮ ኣይተረድኦን። ንሙሉእ ኣብኡ ኣዕሩኽቱ ዝነበሩ እዚ ጭቃ ወርቂ እዮም ዝሳቶም ዝገዝኡ ወይ ጭቃ ብሩር፣ እዚአን ንኣሽቱ ኣለዋ፣ ዓበይቲ ኣለዋ፣ ዝተፈላለየ ክስታይ ኣሎ ግራም። ከምኡ ገዚአ ኢሉ የዕልሎም። ኣይፀንሐን ከዓ ተኸታቲሎሞ ድዮም ገለ ካብ ሸዓኣ ብዙሕ ኣይፀንሑን። ሓደ መዓልቲ ገዝኡ ጥራሓ ፀኒሓቶ ማለት እዩ። ሰሪቖሞ ኩሉ ማለት እዩ። ተረዲኹምኒ? እዚ ከዓ ባዕሉ ፀዊዕዎ ማለት እዩ። እንድሕር ተኸዲንናዮ ከዓ ከምኡ ማለት እኳ እዩ። ንስኻ ብኣፍካ ትብልና ኣለኻ፣ ግን ተኸዲንካ ኣለኻ። ስለዚስ ድማ ኸማን ከምኡ ቅድሚ ሕጂ ኣብ ካልእ ቪድዮ ኢለ እንደ ሽዑ ገሊኦም እንታይ ፅሒፎምለይ ኣብ ቲክቶክ፣ እቲ ቪድዮ ኣብ ክልቲኡ እንደ ዝልጥፎ ነይረ ቅድሚ ሕጂ ኣብ ዩቲዩብ ኣብ ሓንሳብ እየ ዝልጥፎ ነይረ። ኤኒወይ እዚኣ ናይ ወርቂ ኸማን ኣብ ቲክቶክ ነይረ እያ ነዊሕ ኣላ ኸማን መሰለኒ። ኤኒወይ እሳ ኣብኡ እንታይ ፅሒፎምለይ፣ ኣይትሸገሪ ሓፍትና፣ እቲ ወርቂ ናይ ኣሕዋትና ስኒ ናይ ብሓቂ ወርቂ ኣይኮነን፣ ታኒካ እዩ ኢሎም ፅሒፎምለይ። እቲ ሰራቂ ግን ታኒካ ድዩ ኣይታኒካን ኣይፈልጥን እዩ። ስለዚስ ንባዕልኻ ኣብ ሪስክ ትኣትዋ ኣለኻ፣ ኣለኒ ኣለኒ እንዳበልካ ማለት እዩ። ረኣዩኒ ረኣዩኒ። ስለዚ ኣብ ከምኡ ከዓ ኣብዚ እዋን እዚ ብዝያዳ ክንጥንቀቕ ኣለና። ብርክቲ ሰብ ገንዘብ እንዳሓፀሮ እዩ ዝመፅእ ዘሎ፣ ወርቂ ከዓ እንዳኸበረ ስለ ዝመፅእ ዘሎ። So we have to be careful። ከምኡ ኸማን ኣብ በዓል ሆላንድ፣ ደቂ ሆላንድ ድሕር ኣለኹም፣ ነዊሕ ገይሩ እዚ ካብ ዝሰምዖ እንዳ ሓበሻ ብብዝሒ ወርቂ ተሰሪቑ ኣሎ። መብዛሕትኡ ግዜ ከዓ ስለ እቲ ሰብ ዝፈልጥ ክንድኡ ከም ዘለካ፣ ከም ዘየለ ርግፀኛ ዘይኮነ ሰብ ከዓ ናብ ገዛኻ መፂኡ ክሰርቀካ ኣይክእልን እዩ። ሓበሻ ከማን ክግድን ክኾኑ ኣየድልዮምን እዩ። ካብ ርሑቕ ዝረኣየካ ድዩ ወይ ከምኡ ኢንፎርሜሽን ዘለዎ ድዩ ወይ ጎረባብትኻ ካልኦት ሰዲዶም ድዮም ኣይትፈልጥን ኢኻ በየን ከም ዝመፅእ። ዝኾነ ግን ኣረጋጊፆም ኣለዉ፣ ከም ዘሎ ፈሊጦም ኣለዉ። ስለዚ ከይረጋገፅካ ካብ ዝኾነ ገዛ ኣቲኻ ሪስክ ኣይትኣቱን ኢኻ። ዝኾነ ክትረክብ ከም ዘሎ ስለ ትፈልጥ ኢኻ እቲ ሪስክ ትኣትዎ። ትዝክርዎ እንድሕር ኮንኩም ደቂ ሆላንድ ኣብ ታሕቲ ፀሓፉለይ። ካብ በዓል ሮተርዳም፣ ኣምስተርዳም እዩ ብብዝሒ ከምኡታት ተራእዩ ክትብሎ ትኽእል ኢኻ። ሶ እዚ ከዓ ካልእ ከዓኒ ከምኡ ኣብ ቀረባ ግዜ ዝተፈፀመ ንሓደ ጀርመን ዝፈልጦ ሓዉ እዩ። ሓዉ በዚ ጥቓ ሆላንድ እዩ ዝቕመጥ። እቲ ስርቂ በዚሑ ኣሎ። ብኸምኡ ከዓ ኣጋጣሚ ክልተ ንኣብነት ሒዘልኩም መፅእ። እሱ ከዓኒ ሓዉ ናይ ቀደም ወርቅታትን ናይ ቀረባ ግዜ ነይርዎ። ምስ ፋሚሊ ናቱ ኣብ ጥቓ ሆላንድ ኣብቲ ግረንስ እዩ ዝቕመጥ። ሕጂ እሱ ከዓ ከምኡ ሰረቕቲ ሰሪቖምሉ። ድሕሪ ክንደይ ግን ኣጋጣሚ ኣብ ኢቤይ ረኺብዋ እቲኣ ሓንቲ ሰዓት ናቱ። እዚኣ ሰዓት ስኒ ናተይ እያ ኢሉ ክስታይ ክገብር ፈቲኑ፣ ከመልክት ፈቲኑ። ሓደ ክገብር ኣይከኣለን። ድሮ ኣብ ሆላንድ ስለ ዝነበረ፣ ምስቲኦም ክልተ ወተሃደር ናይ ክልቲኡ ዓዲ ወላ ሓደ ክዕወት ኣይከኣለን። ሓዉ ክረኽቦ ኣይከኣለን ነቲ ሰብ። ናቱ ከም ዝኾነት እቲኣ ሰዓት ግን ናይ ፋሚሊ ናይ ቀደም እንድያ ግን ክብር እዩ። Und ብዝኾነ ምልክት ኣለልይዋ ናቱ ኣብ ኢቤይ ከም ዝዝርግሕዋ ክሸጥዋ ናብ ገንዘብ ክልውጥዋ ግን ኣይተዓወተን። ጠበቓ ዘይሕዝ እያ፣ ጠበቓ ሒዙ ኣሎ ሕጂ ገለ ኢልኒ ኣሎ። እንታይ ከም ዝኸውን እንድዒ ግን በቲኦም ብክልተ ሃገር ፖሊስ ግን ክዕወት ኣይከኣለን። ከምኡ ኸዓ እቲ ካልእ ኣዋርቕ ናቱ ወይ ኣቑሑት ናቱ ዝተሰረቐ ኣይረኸቦን። እቲኣ ሰዓት ጥራይ ረኺብዎ ኣብ ኢቤይ ክትሽየጥ ማለት እዩ። ስለዚ እዚ የለን ማለት ኣይኮን። ኣብ ገዛኻ መጺኦም ሰረቕቲ ክሰርቁኻ፣ እዚ ኸዓ ባዕልኻ ኢኻ ትዕድሞም እንድሕር ኣርእኻዮም ማለት እዩ። ተስፋ ይገብር ዝኾነ መሃሪ ረኺብኩምሉ ክትኮኑ እዚኣ ቪድዮ እዚኣ። ናትኩም ሓሳብ ኣብ ታሕቲ እንተትገልጹለይ ደስ ምስ በለኒ። ካብ ኩሉ ኸዓ ኣብ መገሻና ክንጥንቀቕ ኣለና። And ሓንቲ ሓሳብ ዘላትኒ ንዓይ እንታይ እያ? ኸዓኒ በርከ ኣብዚ ዓዲና ምሽ ንነብር ዘለና፣ እቲ ሕግታት ከኣ ይቕየር ኣሎ። ከም ሓሳብ ከማን ኣነ ክህበኩም ዝኽእል፣ በርከ ኣብዚ ዓዲ ዘሎ ወርቂ ብቐሊሉ ክተውፅኦ ከማን ከቢድ እዩ። ተረዲኹምኒ? ናትካ እንድሕር ኮይኑ ከማን፣ ክተመዝግቦ ኣለካ፣ መሊስካ ኸዓ ካብ መን እንታይ ከም ዝኾነ ክተሪኦም ኣለካ። ብጠቕላላ ኣንኳይ ንሕና ካብ ዘይዓድና ዝመጻና ግን እቲኦም ደቂ ዓዲ ከማን ምስዚ ኩነታት ዘሎ ናይ ጀርመን ስለ ዘይተኣማመኑ ኣብ ካልእ ሃገር ከማን ወርቂ ናቶም የቐምጡ ኣለዉ። ኣብ ኣዝማዶም ድዩ ወይ ኣለኩ፣ ከምቲ ኣብቲ ካልእ ቪድዮ ዝገለጽክዎ ገሊአን ባንክ ኣለዋ ኣብ በዓል ስዊስ፣ ምስ ሲንጋፖር ዝሰርሓ፣ ኣብ ስዊስ የቐምጥኦ። ኣብ ስዊስ ኣቐሚጠን ከዓኒ እንድሕር ኣብ ስዊስ ገዚእኻዮ ከዓ 20 ካብ ሚእቲ ጎደሎ ኢኻ ትኸፍል። በርከ ኣብዚ ዓዲ ዳርጋ 19፣ ኣዝያ 19 ክትኸፍል ኣለካ ቀረጽ። ኣብ ስኻ ወዲ ጀርመን ስለ ዝኾንካ፣ ጀርመን እንድሕር ትቕመጥ ኣለኻ፣ ኣብ ስዊስ ገዚእኻዮ ግን 20 ካብ ሚእቲ ይጎድለካ እዩ። እቲ Mehrwertsteuer፣ Value Added Tax፣ እዚ ኣብ ካልእ ቪድዮ ገሊጸዮ ነይረ። ከምኡ ሕግታት ከም ዘሎ። And ኣብ መገሻኻ ሓንቲ ቪድዮ ኣላ፣ እስከ ኣብ ታሕቲ ክሓድገልኩም እየ። እሳ ከማን መታን ክርድኣኩም እንታይ ማለት እዩ ከም ዝኾነ። እዚኣ፣ ከምኡ መኣስ ኢኻ ከምኡ ትገብር? ኣብ ኩሉ ኣቕሓ እዩ ከምኡ፣ ኣብ ወርቂ ጥራይ ኣይኮነን። ሕጂ ብዙሓት ጀርመናውያን ንኣብነት ከምዚ ዝብለኩም ኣብ ስዊስ ይገዝእዎ፣ ኣብ ስዊስ የቐምጥዎ፣ ግን ኣብ ገዝኦም ኣይኮነን። እቲ ኣብ ባንክ እያ ተቐምጠሎም። ምስ ሲንጋፖር፣ ኣብ ሲንጋፖር ከዓ ከምዚ ኮኦፐሬሽን ኣለዎም። ኣብ ናይ ሲንጋፖር ከዓ ከምኡ ክልተ ኮንትራት ኣለዎም። ከምኡታት ዓይነት ኮንትራታት ኣሎ። መታን ቀረጽ ክቁጥቡ፣ ሽዑኡ ከም እቲ ወርቂ እዩ ዝቕመጥ ኣብኡ፣ ኤኒ ታይም ከዓ ክልውጥዎ ይኽእሉ እዮም። ተረዲኹምኒ? ክልውጥዎ ይኽእሉ እዮም ናብ ገንዘብ። ናብ ገንዘብ ክልውጥዎ እንድሕር ኮይኖም ከዓ እቲ ወርቂ ናብ ገዝኦም ይሰድዎ፣ ባዕሎም ሽዑ ኣብዚ ይሸጥዎ ማለት እዩ። ከምኡ እዩ። እቲ ገንዘብ ኣይኮን ዝሰዱልካ። ገሊአን ባንክ ኣብ ሲንጋፖር ግን ከዓ እንታይ ኣለዋ? ከምቲ ካብ ካልእ ዝበልክዎ ወርቂ ተቐምጥ ኣብ ሲንጋፖር፣ ኣብኡ ትኸፍት ምሽ? ሽዑኡ እቲኣ ካርታ፣ ንኣብነት፣ ከምዚ ክሬዲት ካርድ ዓይነት እያ፣ ኣብ ሙሉእ ዓለም ብኣኣ ገንዘብ ክተውፅእ ትኽእል። ሕጂ እቲ እስኻ ገንዘብ ኣብዚ ተውፅእ ኣለኻ። እቲ ናይ ብሓቂ፣ ናትካ፣ ኣካውንት ዘለዎ ግን ወርቂ እዩ። ስለምንታይ ከምኡ ገይሮሞ እንድሕር ኢልና፣ ወርቂ ላዕልን ታሕትን ከም ገንዘብ ስለ ዘይብል። ባጤራ ኒዳ ንብሎ፣ እቲ Fiat-Währung እዩ ዝበሃል። ማለትስኒ እቲ ሎሚ ላዕልላ ዶላር፣ ጽባሕ ታሕትላ፣ ድሕሪ ጽባሕ ከዓኒ ምናልባት ያ ታሕቲ ታሕቲ ትህሉ። ተረዲእኩምኒ? ወርቂ ግን ከምኡ ስለ ዘይንቀሳቐስ እቲ ዋጋ ናቱ ኣብዚ እዋን እዚ ከዓ እንዳኸበረ ስለ ዝኸይድ ዘሎ፣ ዶላር ከዓ እንዳሓሰረት ትመጽእ ኣላ ክትብሎ ትኽእል ኢኻ። ኦይሮ ከዓ ከምኡ፣ ዳርጋ ኩለን፣ ክትብለን ትኽእል ኢኻ። ማለት ውሑዳት እየን እቲአን ስቴብል ዝበሃላ፣ ግን፣ ክስታይ ኣብ መጻኢ ከዓ ኣለዎ እንድዩ ከምዚ ዘለዎ ብዙሕ፣ ክስታይ ዘሎ ብዙሕ ኣርእስትታት ኣሎ ከምኡ ማለት እዩ። ነንበይኑ ከምጻልኩም ሓይሽ። ሕጂ እዚኣ ካብዚ ንላዕሊ ከይትነውሕ፣ ጥራይ እንታይ ክብለኩም ደልየ፣ እቲ ናይ ወርቂ ስኒ ክሳብ ክንደይ ትርጉም ኣለዎ። ግን ባህልና ንፈልጦ እንዲና፣ ኣነ ኣይኮንኩን ዝነግረኩም፣ ኣዴታትና ይፈልጦ ነይረን። ወርቂ፣ ወርቂ ገንዘብ ማለት ምዃኑ፣ ንገንዘብ ከዓ ንግዚኡ ጥራይ ምዃኑ፣ ዝኾነ ጳጤራ ስኒ ከባቢ 80 ዓመት ገለ ጥራይ እዩ ዘሎ እንድሕር ኣስተብሂልኩም፣ ወይ 100 ገለ። ድሕሪኡ ኩሉ ግዜ ወይ ይቕየር እዩ ወይ ክስታይ ይገብርዎ እዮም። ከምዚ፣ ካብ ዲማርክ ናብ ኦይሮ ቀይርና። ቅድሚ ዲማርክ ራይስማርክ ነይራ። ራይስማርክ ምስ ወደቐት ከኒ ወላ ሓደ ትርጉም ኣይነበሮን። እዚ ዋጋ ኣይነበራን። ኢንፍሌሽን ነይሩ፣ ሃይፐር ኢንፍሌሽን ነይሩ እቲ ግዜ እቲ፣ ትረዲእኹምኒ? ከምኡ ከዓ ኣብ ከምዚ ሕጂ ንሪኦ ዘለና ተስፋ ይገብር ደሓን ክኸውን። ከምዚ ሕጂ ብዚ ዝበልዎ ከማን ኣብዚ ቀረባ ግዜ ብዝከኣል መጠን ገንዘብ ECA ባንክ ዝበለቶ ኣብ ገገዛኹም ሓዙ። እዚኣ ከማን ኣብ እግሪ መገዲ ክብለኩም እየ። ብብዝሒ ሓዙ። ኣብ ባንክ ከማን ብዝከኣል መጠን ዝኾነ ነገር ብብዝሒ ዘይምቕማጥ ይሕሸና ኣብዚ እዋን እዚ። ከምኡ ከዓ ምስቲ ኩነታት ዝኸይድ ዘሎ ማለት እዩ። እዚ ከዓ ናተይ ርእይቶ እዩ። ከም ናተይ ርእይቶ ጥራይ ከቕርበልኩም ዝኽእል እምበር ከም ዝግበሩ ኣይትግበሩ ኣይብልን እየ ዘለኹ። እዚኣ ከማን ኩሉ ግዜ ከምዚ ክብል ኣለኒ፣ ብሰንኪ እቲ ሕግታት ዘሎ ማለት እዩ። So and መወዳእታ ከዓ እንታይ ክብለኩም ደሊ፣ ሓንቲ ቪድዮ ክሰርሓልኩም እየ ኣብዚ ቀረባ ግዜ። ወርቂ ኣብ ገዛኻ ዘሎ ከመይ ጌርካ ብቐሊሉ ካልኩሌት ትገብሮ፣ ክንደይ ዋጋ ከም ዘለዎ ኣብዚ እዋን እዚ፣ ናብ ድኳን ከይኸድካ። እዚ ናብ ድኳን ምኻድ ንባዕሉ ትቃላዕ ኣለኻ ማለት እዩ። ብሓፂሩ ወርቂ ዘለካ፣ ብሩር ዘለካ ዝወሓደ ሰብ እንድሕር ፈሊጡ እዩ ፅቡቕ። ዝበዝሑ ሰባት እንድሕር ፈሊጦም ዝበዝሐ ጠንቂ ኣለካ ማለት እዩ። እዚኣ ክንዝክር ኣለና። ከፈራርሓኩም ኣይኮንኩም፣ ግን Vorsicht ist besser als Nachsicht ዝበሃል ኣሎ። ከሎ ገና ክትጥንቀቕ ሕሸካ ካብ ደሓር ኡይ ትብል ማለት እዩ ብጀርመን። Vorsicht ist besser als Nachsicht። የቐኒለይ። Thank you. Bye.